እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ 24 ግንቦት 2021 ንኻልኣይ ግዜ ሓበሬታ ሒዝና ተመሊስናኩም ኣለና ክቡራት ተኸታተልትና ከመይ ትውዕሉ ክሳብ ፍጻሜ መደብና ምሳና ፅንሑ ሰናይ ምክትታል መስያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ትማሊ ምሸት ነፋሪት መንገዲ ኣየር ሪያን ኤር ስሩዕ በረራ ንምክያድ ካብ ኣቴን ዝተላዒላ ብሰማየ ሰማይ ንገለ ሃገራት ኣቋሪፃ ናብቲ ናይ መወዳእታ መዕለቢኣ ናብ ሃገረ ሊታወን ናብ ከተማ ቬልኒየስ ኣብ ጉዕዞን ከላ ኣብ ክለ ኣየር ናይ ሃገረ ቤላሩስ ምስ በፅሐት ንሰማያት ዶባት እቲ ሃገር ሓሊፋ ቅድሚ ምኻዳ ብፍሉይ ትእዛዝ መራሒ ቤላሩስ ውልቀ መላኺ ኣሌክሳንደር ሉካሸንኮ እታ ነፋሪት ኣብ ርእሰ ከተማ ቤላሩስ ኣብ ከተማ ሚንስክ ክትዓልብ ተገዲዳ መራሒ ቤላሩስ ነዚ ዝገበረ እታ ነፋሪት ንትእዛዙ ሸለል ንኸይትብሎ ብናይ ውግእ ነፈርቲ እናዓጀበ ደድሕሪኣ ብምኻድ እዩ ፓይለት ነፋሪት ሪያን ኤር ኣብ ነፋሪት ነታውጊ ከም ዘሎ ስለ ዝተሓበሮ ከምቲ ዝተባህሎ ነታ ነፋሪት ኣብ ከተማ ሚንስክ ቤላሩስ ከም ትዓልብ ገበረ ይኹን እምበር ኣብታ ነፋሪት ዝኾነ ይኹን ዓይነት ነታውጊ ኣይፀንሐን ነፋሪት እውን ዝኾነ ቴክኒካዊ ፀገማት ኣይነበራን ዕላማ መራሒ ቤላሩስ ንሓደ ኣብታ ነፋሪት ተሳፊሩ ዝጓዓዝ ዝነበረ ተቓዋሚ መንግስቲ ቤላሩስ ዝኾነ ጋዜጠኛ ንምእሳር ወይ ንመሓዝ ነይሩ እቲ ጋዜጠኛ መበቀሉ ካብ ቤላሩስ ኮይኑ ኣብ ስደት ኮይኑ ነሽታ ኣብ ዝተባህለ ናይ ቤላሩስ ናይ ተቃወምቲ ማዕከን ዜና ብምስርሑ ይፍለጥ ንሱ ሮማን ብዝብል ስም ዝፍለጥ ኮይኑ ኣብ ዓመት 2019 እዩ ካብ ቤላሩስ ናብ ጎረቤት ሃገር ሊታወን ተሰዲዱ ሃገራዊ ድሕነት ቤላሩስ ነዚ ኣብ ስደት ኮይኑ ዝቃወም ዝነበረ ስደተኛ ጋዜጠኛ ኣብ ናይ ግብረ ሽበራ መዝገብ ኣስፊርዎ ፀኒሑ እዩ መራሒ ቤላሩስ ኣሌክሳንደር ሉካሸንኮ ነዚ ዘይነብር ብኣህጉራዊ ናይ ሲቪል ኣቪሽን ሕጊ ብዝፃረር መንገዲ ንሓደ ተቃዋሚ ጋዜጠኛ ንመሓዝ ዝወሰዶ ስጉምቲ ንመላዕ ዓለም ብፍላይ ከዓ ንሃገራት ሕብረት ኣውሮጳ ኣሰንቢዱ ይርከብ ሕብረት ኣውሮጳ በዚ ጉዳይ ኣብ ቀረባ ህፁፅ ኣኼባ ፀውዖ ኮይኑ ሃገራት ኣውሮጳ ብተናፀል ነናይ በዓለን ስጉምቲ ክወስዳ ጀሚረን ኣለዋ ፈረንሳ ኣብ ቤላሩስ ዝነበረ ኣምባሳደራ ክትስሕብን ከላ ጀርመን እቲ ጋዜጠኛ ብህፁፅ ክፍታሕ ፀዊዓላ ሃገራት ኣውሮጳ ነቲ ተግባር ብትሪ ብምኹናን እዚ ምስ ምጭዋይ ነፋሪት ዝመሳሰል ዘይቅቡል ተግባር እዩ ኢለን ኣለዋ ኣሌክሳንደር ሉካሸንኮ ብህዝቢ ቤላሩስ ኣብዘን ዝሓለፋ ውሕዳት ዓመታት ተሪር ተቃውሞታት ክገጥሞ ፀኒሑ ነይሩ ንሱ ንተቃወምትን ጋዜጠኛታትን ብምእሳር ዝፍለጥ ኮይኑ ብመራሒ ሩስያ ቪላድሚር ፑቲን ከም ዝሕገዝ ይንገረሉ እዚ ሕጂ ኣብ ቤላሩስ ብዘይሓሰቦ መንገዲ ተኣሲሩ ዘሎ ጋዜጠኛ ካብቶም ኣብ ቤላሩስ ኣለዉ ዝበሃሉ ናይ ተቃወምቲ ጋዜጠኛ ሓደ እዩ ነይሩ እዚ ከምዚ ዝኣመሰለ ናይ ጋዜጠኛታትን ናይ ተቃወምትን ሃድን ኣብ ኣውሮጳ ብምግጣሙ ብሓቂ ንሃገራት ኣውሮጳ ዓብ ቁጥዐ ኣለዓዒለለን ኣሎ መራሒ ቤላሩስ ካብ ኤሮጳዊ ሕብረት ሰፍ ዘይብል ምቕፃዕትን ማዕቀብን ክወርዶ ከም ዝኽእል ከዓ ይፅብፀብ ኣሎ ብመሰረት ሓበሬታ ትካል ጋዜጠኛታት ብዘይዶብ ኣብ ዝሒዝናያ ዘለና ዓመት ጥራሕ ኣብ ዓለም 9 ጋዜጠኛታት ተቐቲሎም 4 ካልኦት ኣብ ትካል ዜና ዝሰርሑ ሂወቶም ስኢኖም 321 ጋዜጠኛታት ተኣሲሮም 13 ኣብ ማዕከናት ዜና ዝሰርሑ ተሓይሮም 102 ኣብ ዝተፈላለየ ምስ ጋዜጠኝነት ዝተሓሓዝ ስራሕ ዝሰርሑ ተኣሲሮም ኣለው እዚ ፍጻሜ እዚ መብዛሕትኡ ኣብተን ብውልቀ መልእኽቲ ዝመሓደረ ሃገራት ዝተፈፀመ እዩ እዚ ሕጂ ኣብ ማእከል ኣውሮጳ ተፈፂሙ ዘሎ ተግባር ግን ፍሉይ ፍፃሜ ኮይኑኣሎ ካብ ትማሊ ምሸት ጀሚሩ ሰማያት ቤላሩስ ንዝኾነ ሰብ ውሑስ ከም ዘይኮነ እውን ብሰፊሑ ይግለጽ ኣሎ መንገዲ ኣየር ሪያን ኤር
እቲ ትማል ዘጋጠመ ኣጋጣሚ ካብ ቁፅፅራ ወፅአ ብምዃኑ ንኹሎም ዓማዊላ ይቕሬታ ሓቲታቶም ኣላ። ናይ ነፋሪት ማዕፀዎ ምስ ተዓፅወ እታ ነፋሪት ኣብ በረራ ከም ዘላ እዩ ዝሕሰብ። ክሳብ ማዕፀ ናይታ ነፋሪት ዝኽፈት ከዓ ዝኾነ ምጭዋይ ይኹን ንተሳፈርትን ሰራሕተኛታት ነፋሪትን ምፍርራሕን ምእጋድን ኣይፍቀድን። እዚ መራሒ ቤላሩስ ተጠቒሙሉ ዘሎ ኣብ ነፋሪት ነታጉሎ ዝብል ምኽኒት ተጻርዩ ሓሶት ምዃኑ ድሕሪ ምርግጋጹ ብኸቢድ ገበን ዝኽስስ ተግባር ኮይኑ ሳዕቤናት ክኽትል እዩ። ሎሚ ኣብ ማሕበራዊ መራኸቢታት ሓያሎ ጋዜጠኛታት ዩቱበራትን ብሎገራትን ሓሳባቶም ብነፃ ክገልፁን ኣብ ሕብረተሰብ ጸለውቲ ክኾኑን ንጨቆንቲ መንግስታት ከርዕዱን ክኢሎም ኣለው። ይኹን እምበር ኣባላት ስለያ ገለ ሃገራት ነዞም ጸለውቲ ሰባት ኣብ ምህዳን ይርከቡ። ንኣብነት ኣብ ጀርመን ኣብ ከተማ በርሊን ዝነብሩ ናይ መንግስቲ ቪየትናም ተቃወምቲ ዝኾኑ ክልተ ጋዜጠኛታት ብመንገዲ ዩቱብ ናይ ዜና ቻነል ከፊቶም ክንቀሳቀሱ ድሕሪ ምጅማሮም መንግስቲ ቪየትናም ሕጉስ ኣይነበረን። በዚ ምኽንያት ከዓ እቲ መንግስቲ ንናይ ቪየትናም ዩቱብ ብምሕባር እቲ ናቶም ቻነል ኣብ ቪየትናም ከይርአ ዓፀዎ። መዓስ እዚ ጥራሕ ንናይ ጀርመን ዩቱብ እውን ብምሕባር ብሓፈሻ ካብ ዩቱብ ክወፁ ፀዓረ። ክሰልጦ ግን ኣይከኣለን። ኣብ ጀርመን ዝኾነ ሰብ ኣብ ማሕበራዊ መራኸቢታት ብስነ ስርዓት ሓሳቡ ነፃ ኮይኑ ክገልፅ መሰል ከም ዘለዎ ተነግሮም፣ ነቲ ናይ ቪየትናም ግን ዓፀውዎ። መንግስቲ ቪየትናም በዚ ደው ከይበለ ንተቃወምቱን ጋዜጠኛታቶምን ናይ ስለያ መሓውራቱ ብምልኣኽ ካሃድኖም ጀመረ። ሎሚ እዞም ኣብ በርሊን ኮይኖም ንመንግስቲ ቪየትናም ዝቃወሙ ዘለዉ ቪየትናማውያን ጋዜጠኛታት መንበሪ ገዝኦምን ስቱድዮኦምን ብፖሊስ ጀርመን ኣብ መዓልቲ 4 ግዜ ናይ ሓለዋ ኮለላ ይግበረሉ። ክሳብ ሕጂ እውን ንዕኦም ተሓቢኦም ክስእሉን ደብዳቤን ኢሜይልን እናፀሓፉ ከፈራርሑ ዝፈተኑ ውልቀ ሰባትን ናይ መንግስቲ ልኡኻትን ኣብ ትሕቲ ቀይዲ ዝኣተው ኣለው። ማዕከን ዜና ወይ ሚድያ ዓብ ፅልዋ ከም ዘለዉ ዝፈለጡ ውልቀ መልእኽቲ ዓለምና ኣንጻሮም ንዝወፅእ ድምፂ ንምዕፋን ኣበርቲዖም ይሰርሑ ኣለው። ብከምዚ ዓይነት ዓፈና ዝፍለጠ ሃገራት ቪየትናም፣ ቱርክን ሩስያን ካልኦት ሃገራትን ክኾና ከለዋ ሃገርና ኤርትራ ሎም ዘመን ብነፃነት ፕረስ ኣብ ዓለም ድሕሪ ኩለን ሃገራት ተሰሪዓ ትርከብ። ኣብ ኤርትራ ተኣሲሮም ዘለዉ ጋዜጠኛታት ንዕስር ዓመታት ደሃዮም ዝጠፍአ ኮይኑ ኣብቲ ሃገር ዝኾነ ናይ ብሕቲ ነፃ ማዕከን ዜና የለን። ስርዓት ህግደፍ ነቶም ፍልይ ዝበለ ሓሳብ ዘለዎም ኣብ ደገ ዝርከቡ ተቃወምቱን ጋዜጠኛታቶምን ከዓ ንገሊኦም ብክድዓት ሃገር ንገለ ከዓ ደቂ ካልእ ሃገር ወይ ዓጋሚ እዮም ብምባል ስሞም ብምፅላም ካብ ህዝቢ ክንፅሎም ይፍትን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ